الحمد لله رب العالمين، وصلى الله وسلم على نبينا محمد وعلى آله وأصحابه ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته። ኣብቲ ዝሓለፈ ግዜ ንሪኦ ዝነበርና ናይ ተውሒድ፣ ሕጂ እውን ንዕኡ መቐጸልታ ዝኸውን፣ ኩላ ግዜ ኣብቲ ናይ ተውሒድ ጉዳይ ኣገዳሲ ስለ ዝኾነ፣ ንሳ ኸኣ እታ ዝበለጸት፣ ከምኡ ድማ ንሰብ ተድሕኖ ተውሒድ ስለ ዝኾነት፣ ደጋጊምና ንዛረቦ ኣብ ጉዳይ ናይ ተውሒድ እዩ ዘሎ። ክቡራት ኣሕዋት፣ ኣብ ዝሓለፈ ንነዊሕ ግዜ ዝተዛረብናሉ ጉዳይ ናይ ተውሒድ ነይሩ፣ ጉዳይ ናይ ላኢላሃ ኢለላህ ሙሓመዱን ረሱሉላህ። ንምንታይ እንተ ደኣ ተባሂሉ፣ እዛ ላኢላሃ ኢለላህ ንሳኣ ነጃ ተውጽኣካ፣ ንሳኣ ድሕነት ትህበካ። እሞ ናይ ግድን ከኣ ይኾነና ካብ ሽርኪ ክንፈርሕ ኣለና። ኣንጻር ናይ ተውሒድ፣ ኣንጻር ናይ ላኢላሃ ኢለላህ እንታይ እዩ እንተ ደኣ ኢልካ፣ ሽርኪ እዩ። ሽርኪ እዚ እቲ ዝበኣሰ፣ እቲ ዝኸበደ፣ እቲ ዝዓበየ ዘንቢ እንታይ እዩ እንተ ደኣ ኢልካ፣ ሽርኪ እዩ። ስለዚ ወዲ ሰብ ኸውፍ፣ ፍርሒ ክህልዎ ኣለዎ። እቲ ዝዓበየ ፍርሒ ካብ ሽርኪ ክህልዎ ኣለዎ፣ ካብ ሽርኪ ክፈርሕ ኣለዎ ማለት እዩ። ንምንታይ እንተ ደኣ ኢልካ፣ ምኽንያቱ ኣብ ሽርኪ ዝወደቐ ሰብ ድሕነት ዝበሃል የብሉን። የውመል ቅያማ ምስ ኮነ፣ ረበል ዓለሚን ንሰብ ዘንቢ ዝገበሩ በቲ ራሕማ ናቱ ይቕፍረሎም፣ ወይ እውን በቲ ዓድሊ ናቱ፣ በቲ ፍትሒ ናቱ እውን ረቡና ዓዘ ወጀል ይቐጽዖም። ላኪን ላኢላሃ ኢለላህ ስለ ዝነበሮም መጨረሻኦም ንጀና እዮም ዝኣትዉ። ኣብ ሽርኪ ወዲቑ ወይ ኣብ ሽርኪ ዝነብር ሰብ ተውባ ከይበለ እንተ ደኣ ሞይቱ ግን ንጀና ንኽኣቱ ዕድል የብሉን። ከምቲ ኣብቲ ዝሓለፈ ዝቐራእናዮ፣ ሓታ የሊጀል ጀመሉ ፊ ሰሚል ኽያጥ ኢሉ ረቡና ዓዘ ወጀል። ገመል ብዓይኒ መርፍእ ክሓልፍ ዘበት እዩ። ከምኡ ድማኒ ካብ ሓዊ ጀሃነም ክወፁ ማለት ዘበት እዩ። ሽርክ ዝገበረ ሰብ፣ ሽርክ ዝገበረ ሰብ ተስፋ የብሉን ንጀና ንኽኣቱ። ወሊዛሊክ ብዙሕ ሰብ ሽርክ ገይሩ ከምዚ ቀሊል እዩ ዝሪኦ ማለት እዩ። እሱ ደይኮነ፣ ኣንታ ኣብ ተውሒድ ዘለኻ፣ ኣንታ ኣብ ላኢላሃ ኢለላህ ዘለኻ ክትፈርሕ ኣለካ። ደሓን እታ ተውሒድ፣ እታ ላኢላሃ ኢለላህ ሲ ንፈልጣ እንዲና ምባል እኹል ኣይኮነን። እንታይ ትፈልጥ? ኣበየናይ ኻቲማ ኢኻ ትመውት? እንታይ ከ ትፈልጥ? ኣብ ኣዕማል ናትካ ሽርኪ ከይህልዎ ወይ ኣለዎ ድዩ? ትጥንቀቕ ዲኻ ዘለኻ? ኣይትጥንቀቕን። ምኽንያቱ ቀንዲ ካብ ዝኾነ ይኹን ሕማማት፣ ኣካላዊ ይኹን ዝኾነ ይኹን ሕማም፣ ኩሉ ኣብ ኣዱንያ እዩ ዝተርፍ ማለት እዩ። ሕማም ዘይበርስ ኣብ ኣዱንያን ኣብ ኣኼራን ቁስሊ ዝኾነ ግን ኩፍርን ሽርክን እዩ። ነስኣሉላህ ሰላመተ ወልዓፍያ። ሽርኪ ዘለዎ ሰብ ኣብ ኣዱንያ በዓል ሕማም እዩ፣ ኣብ ኣኼራ ድማኒ ኣብ ጀሃነም ምስ ኣተወ ኣይወፅእን እዩ። ወሊዛሊክ ረቡና ዓዘ ወጀል ኣብ ሱረት ኒሳእ መበል 48 ኣያ፣ ከምኡ እውን መበል 116 ኣያ። እዘን ኣያታት እዚኣተን ዓጂብ፣ ሰብ ክቐርአን ከሎ ናይ ብሓቂ ተስፋ ይህባኻ፣ ፍርሒ ከዓኒ ይገብረልካ ማለት እዩ። ኣስላማይ ከዓኒ ኣብ መንጎ ተስፋን ፍርሕን እዩ ዝነብር። ተስፋ ይገብር በቲ ኣዕማል ኣሳሊሓ፣ በቲ ተውሒድ ሒዝዎ ደሎ፣ በቲ ሱነት ነቢ ዓለይሂ ሰላቱ ወሰላም ሒዝካዮ ዘለኻ ተስፋ ትገብር፣ ካብ ሰብቶም ሰብ ጀና ዶ ኮን ይኸውን ትብል ማለት እዩ። ከምኡ ድማኒ ሽርኪ ዝገበረ ሰብ ረቢ ኣይቕፍረሉን እዩ ክትሰምዕ እንከለኻ ድማኒ እዛ ሽርኪ እዚኣስ ኣብኣ ከይትወድቕ፣ ናብኣ ገጽካ ንኸይተላግስ ድማኒ ፍርሒ ትገብር ማለት እዩ። ወሊዛሊክ ረቡና ዓዘ ወጀል ኣብ ሱረት ኒሳእ መበል 48 ኣያ እንታይ ኢሉ? إن الله لا يغفر أن يشرك به ويغفر ما دون ذلك لمن يشاء ومن يشرك بالله فقد افترى إثما عظيما ኢሉ። ዓጂብ። ረበል ዓለሚን ንሽርኪ ዝገበረ ኣይቕፍረሉን እዩ። إن الله لا يغفر أن يشرك به ويغفر ما دون ذلك لمن يشاء። ትሕቲ ሽርኪ ዘሎ ግን ረቢ ይቕፍረሉ። ንደለየ ከይቀጽዐ እውን ጀና የእትዎ፣ ብዓድሊ ናቱ ብፍትሒ ድማ ቀጺዑ እውን ንጀና የእትዎ እንተ ደኣ ሽርኪ ዘይገይሩ። ሽርኪ ዝገበረ ግን لا يغفر إن الله لا يغفر أن يشرك به። ዳሕራይ እታ ኣያ እንታይ ኢሉ? فقد افترى إثما عظيما። ሽርክ ዝገበረ ሰብ ዓብይ ዝኾነ ቦግታ፣ ዓብይ ዝኾነ ሓሶት እዩ ተሰኪሙ ዘሎ። ምኽንያቱ ብዘይግብኦ እዩ ኣትዩ ዘሎ። እታ ካልኣይቲ ኣያ ድማ في نفس السورة፣ ኣብታ ሱረት ኒሳእ መበል 116፣ إن الله لا يغفر أن يشرك به ويغفر ما دون ذلك لمن يشاء ምስ በለ፣ ومن يشرك بالله فقد ضل ضلالا بعيدا። ሽርክ ዝገበረ ሰብ፣ ያዕኒ ርሑቕ ዝኾነ ጥፍኣት እዩ ጠፊኡ ደሎ። ጥፍኣት ምናልባሽ ገምገም ናይ ሓቂ እኮ ትህሉ ትኸውን፣ ቁሩብ ትተርፈካ ነታ ሓቂ። ሽርክ ዝገበረ ግን ካብቲ ሓቂ ኣጸቢቑ ኣማዕዲኡ ከይዱ ደሎ ማለት እዩ። فقد ضل ضلالا بعيدا፣ ርሑቕ ዝኾነ ጥፍኣት ጠፊኡ ኣሎ ይብል ረቡና عز وجل። ولذلك ከምዚ እንድሕር ኮይኑ ክትፈርሕ ኣለካ፣ ዱዓ ክትገብር ኣለካ። ولهذا ካብቲ ዱዓ ናይቶም ሙእሚኒን እንታይ እዮም ድብሉ ነይሮም? ربنا لا تزغ قلوبنا بعد إذ هديتنا። ያ ረብ፣ እዛ ቅንዕቲ መንገዲ መስ ኣርኣኻና፣ ኣብዛ ቅንዕቲ መንገዲ መስ ኣእተኻና ስኒ لا تزغ قلوبنا፣ ልብና ቀልባዕባዕ ኣይተብሎ፣ ልብና ቀጥ ኣብለና። لا تزغ قلوبنا بعد إذ هديتنا፣ ናብታ ቅንዕቲ ጥራሕ ሓቢርካና ደለኻ ኣብኣ ቀጥ ኣብለና ይብሉ ነይሮም ማለት እዮም። ولذلك رب العالمين لا يغفر أن يشرك به ክብል ከሎ فهذا فيه خطورة الشرك። ሽርኪ ክንዲ ምንታይ ሓደገኛ ምዃኑ፣ ኣይቕፍረሉን እየ ሽርኪ ዝገበረ ተኢሉካ፣ እሞ እዚ ሽርኪ እዚ ዓብዪ ሓደጋ እዩ ማለት እዩ። فالله لا يغفر للمشرك مع أن رحمته وسعت كل شيء። ራሕማ ናይ ረቢ ሰፊሕ እዩ፣ ዓብዪ እዩ። ምስዚ ኩሉ ራሕማ ናይ ረቢ ግን ንሙሽሪክ ዝኾነ ሰብ ረቢ ኣይቕፍረሉን እዩ። ولكن المشرك لا يدخل فيها لعظم جريمته። ኣብታ ራሕማ ናይ ረቢ ኣይኣትውን እዩ ሙሽሪክ። እንታይ ኮይኑ እንተ ደኣ ኢልካ፣ ገበኑ ዓብዪ እዩ። والعياذ بالله። فمن مات على الشرك فإنه لا يغفر له። ኣብ ሽርክ ከሎ ተውባ ከይበለ እንተ ደኣ ሞይቱ ሓደ ሰብ ኣይቕፈረሉን እዩ። وهذا يدل على خطورة الشرك። እምበኣሪ እዚ ሽርክ እዚ ናይ ብሓቂ ክንርሕቆ ዘለና፣ ክንፍንፍኖ፣ ክንጸልኦ ዘለና እዩ። ወላ እኮ ኣንጸባሪቖም እዚ ተወሱል እዩ፣ እዚ መንገዲ እዩ ዝብል መልክዓት ተሃብዎ፣ ናይ ብሓቂ ክትጸልኦ ዘለካ ሽርክ እዩ ማለት እዩ። فإذا كان الشرك بهذه الخطورة فإنه يجب الحذر منه غاية الحذر። ናይ ብሓቂ ጥንቃቐ ዝግበረሉ ሽርክ እዩ ማለት እዩ። كل الذنوب مظنة المغفرة ورجاء المغفرة። ኩሉ ዘንቢ رب العالمين غفور رحيم እዩ፣ ይغፍረልካ ኸውን ወይ እውን ትቕጻዕ ትኸውን። ላኪን ሽርክ لا يمكن መቕፊራ ድበሃል የብሉን ማለት እዩ። ኣብታ ካልኣይቲ ኣያ እውን ረቡና عز وجل ኣብ ሱረት ኒሳእ ዘላ፣ إنه፣ ኣብ ሱረት ኒሳእ ኣላ እንታይ ኢሉ? إنه من يشرك بالله فقد حرم الله عليه الجنة ኢሉ፣ ومأواه النار። إنه من يشرك بالله فقد حرم الله عليه الجنة ومأواه النار። እዚኣ ድማ ዓጂብ። ሽርክ ዝገበረ ስኒ رب العالمين ጀና ሓራም ገይሩሉ እዩ፣ እንተ ደኣ ሽርክ ገይሩ። ومأواه النار፣ መዕቆቢኡ መምለሲኡ ድማ ሓዊ ጀሃነም ኢሉ። وما للظالمين من أنصار። ዛልም ዝኾነ ወሙሽሪክ ድማ ዛልም እዩ፣ ኣዓዋቲ የብሉን። ولذلك ምሽ ዶ ጀና ክኣቱ ስኒ ወላ እቲ ጨና እኮ እዩ ዘይረክብ እንተ ደኣ ሙሽሪክ ኮይኑ። لأنه ربنا عز وجل እንታይ ድብል ደሎ? فقد حرم الله عليه الجنة ومأواه النار። መን እዚ? እቲ ሙሽሪክ ዝኾነ ማለት እዩ። ولذلك ከምዚ እንድሕር ኮይኑ ካብ ሽርክ ክትፈርሕ ኣለካ ማለት እዩ፣ ክትጥንቀቕ ኣለካ። ሰይድና ኢብራሂም عليه السلام ምስዚ ኩሉ ክብረቱ፣ ምስዚ ኩሉ ዕብየቱ፣ ምስዚ ኩሉ ደረጅኡ ይፈርሕ ነይሩ ካብ ሽርክ። واجنبني وبني أن نعبد الأصنام ኢሉ፣ ያ ረብ ካብዛ ሽርክን ካብ መንገዲ ናይ ሽርክን ስኒ ኣዕቁበና ኢኻ ኢሉ። ኢብራሂም عليه السلام خليل እዮም ድበሃሉ። واتخذ الله إبراهيم خليلا። خليل እዚ ደረጃ أعلى درجة المحبة እዩ። ድላዓለ ደረጃ ናይ መሓባ ኹላ ይበሃል፣ خليل ይበሃል ማለት እዩ። وهذه المرتبة لم ينلها፣ ማንም ሰብ እዛ ደረጃ እዚኣ ናይ ኹላ خليل ዝተባሃለ ብጀካ ክልተ ሰባት ካሊእ የለን ማለት እዩ። ኢብራሂም ومحمد عليهم الصلاة والسلام፣ ሰይድና ሙሐመድን ሰይድና ኢብራሂምን እዮም خليل በጺሖም ማለት እዮም። ምስዚ ኩሉ خليل በጺሖም ኣዕላ መሓባ በጺሖም ከለዉ ወጅኑብኒ ይብሉ ነይሮም፣ ኣብዒድኒ። ሊኣኑ ካብ ኣዱንያ ከይተፈለኻ ስኒ ጠማእኒና የለን። ኣብ ተውሒድ ከለኻ እንተ ደኣ ተፈሊኻ፣ እዚ ሰዓዳ እዩ፣ ሰዓዳ ኣበድያ፣ መጨረሻ ደይብሉ እዩ። ላኪን ካብ ተውሒድ ኣላጊስካ ክትመውት ስለ ትኽእል፣ እዚ ፍርሒ ከነሕድር ኣለና ማለት እዩ። ኣን ናዕቡደ ልኣስናም መዓ መርተበት ልዓዚማ። ሰይድና ኢብራሂም እዚ ኩሉ ደረጃ በጺሖም፣ ንሽርኪ ናይ ብሓቂ ድጻረሩ ዝነበሩ፣ ብኢዶም ከይተረፈ ነቲ ኣስናም ድሰበሩ እዮም። ኣብ ሓዊ እውን ኣእትዮሞም። ብሰንኪ ምንታይ ድዮም? ወይ ነዚ ሰነም እዚ ተዓብድ ምሳና ኮይንካ ትግዝኦ፣ ወይ ድማ ብዚ ሓዊ ከነእትወካ ኢና ኢሎም ኣብ ሓዊ እትዮሞም ንሰይድና ኢብራሂም ማለት እዮም። ምስዚ ኩሉ ሰይድና ኢብራሂም ፈሪሖም። እሞ ሰይድና ኢብራሂም ክፈርሑ ከለዉ ንሕና እውን ክንፈርሕ ኣለና። ንምንታይ? ልብታት ናይ ደቂ ሰብ ኣብ መንጎ ኣጻብዕቲ ናይ ረቢ እዩ። ዩቀሊቡሃ ከይፈ የሻእ። ረቢ ናብ ዝደለየታ ቀልቢ ይሕውላ። ረበል ዓለሚን እታ ልብና ኣብታ ቅንዕቲ መንገዲ ቀጥ የብላ ኢልካ ዱዓ ክትገብር ኣለካ። ወልሓይ ላ ትእመን ዓለይህ ልፊትና። ኣብ ኣዱንያ ዘሎ ሰብ እንታይ እዩ ፊትና ደጋጥሞ ኣይትፈልጥን ኢኻ። ወሊሃዛ እቶም ቀዳሞት ዝነበሩ፣ ዋ፣ ሰይድና ኢብራሂም እኮ ከምዚ ኢሎም ካብ ፈርሑሲ፣ መን ያእመን ባዕደ ኢብራሂም ኢሎም። ድሕሪ ሰይድና ኢብራሂም ደኣ መን እዩ ኣማን ኣለኒ ዝብል? ወሊዛሊክ እቲ ሰብ ክፈርሖ ዘለዎ ጉዳይ እንታይ እንተ ደኣ ተባሂሉ፣ እዛ ሽርክ እያ። ወሊሃዛ ኣነቢ ዓለይሂ ሰላቱ ወሰላም ኣብ ሓዲስ ኣለዚ ረዋሁ ኣሕመድ ወጠበራኒ ወልበይሃቂ ቃላ ሊኣስሓቢሂ፣ ንረሱል ዓለይሂ ሰላቱ ወሰላም ንሰሓባ ኢሎሞም፣ ሓደ እዋን እዩ ተኣኪቦም ይዛረቡ ነይሮም ብናይ መሲሕ ደጃል ኩነታት። ኢሎሞም፣ ረሱል እንታይ ደኣ ትብሉ ኣለኹም? እንታይ ትዛረቡ ኣለኹም? ምስ በሎም፣ ወላሂ ያ ረሱለላህ፣ መሲሕ ደጃል ዘኪርና፣ ብዛዕባኡ ፈሪሕና፣ ብዛዕባኡ ንዛረብ ጸኒሕና ምስ በሉ፣ ኣኽወፉ ማ ኣኻፉ ዓለይኩም፣ ኣነ እቲ ጸቢቐ ዝፈርሓልኩም ኢሎሞም፣ ኣሽርኩ ልኣስቐር እዩ ኢሎሞም። ኣብዚ ከምኡ ክብሉ ከለዉ ነቢ ዓለይሂ ሰላቱ ወሰላም ዓበይቲ ሰሓባ እዮም ዘለዉ። ኣኽወፉ ማ ኣኻፉ ዓለይኩም ኣሽርኩ ልኣስቐር ኢሎሞም። ፈሱኢለ ዓንሁ፣ እንታይ ደኣ ኣሎ እዚ ሽርክ ልኣስቐር ኢሎም ምስ ሓተትዎም ንረሱል ዓለይሂ ሰላቱ ወሰላም፣ ፈቃለ ርያ። እንታይ ኢሎሞም ሰይድና ሙሓመድ? እቲ ሽርክ ልኣስቐር ዶ? እወ፣ ኣርያ ኢሎሞም። ሃዛ ደሊል እንታይ እዩ? ክጡረት ናይዚ ሽርክ ድማ። ርያ ከማኒ ሽርክ እዩ ማለት እዩ። ረኣዩለይ ክትብል፣ ስምዑለይ ክትብል ማለት እዩ። ኣኑ ኣብ ቅድሚ ሰብ ተቕዋ ዘለዎ፣ ዓመሉ ሳልሕ ዘለዎ፣ ወይ ድማ ኣብ ቅድሚ ሰብ ኩሉ ስርሑ የጸብቕ፣ ላኪን ኣብ ልቢ ዘየሎ ይኸውን ማለት እዩ። ነስኣሉላህ ሰላመተ ወልዓፍያ። እታ ስራሕ ትሰርሓ ሊላህ ኢልካ ክትሰርሓ እዩ ዘለካ። ናይ ሰብ ስምዑለይ ረኣዩለይ ክትብል የብልካን። ገለገለ ኣሎ እንተ ደኣ ንኢዶሞ ሕራይ ኢሉ ይቕጽል፣ ጽቡቕ ኸይድ። እንተ ደኣ ዘይነኣድዎ ድማ ንድሕሪት ዝብል ኣሎ። ይንኣዱኻ ኣይንኣዱኻ፣ ይስምዑኻ ኣይስምዑኻ፣ እስኻ ተሕልፎ ደለኻ ሊልኣኺራ እዩ። ንኣኺራ እንድሕር ኮይኑ ስራሕካ ከተቋርጽ የብልካን። ሊላህ ኢልካ ድማ ክትሰርሕ ኣለካ ማለት እዩ። ወሽርክ ያ እኽዋ፣ እዛ ርያ እዚኣ ቀሰይ እንዳበለት ለመምታ እያ ማለት እዩ። ኸጠር እያ። ለኣኑ ሽርኪ ዓብዪ ኣሎ፣ ሽርኪ ድማ ንእሽተይ ኣሎ ማለት እዩ፣ ኸፊ። እቲ ዓብዪ ጠብዓን ኣብ ብቓልካ ኣሎ ወይ ብነቢ ወይ ድማ ብገለ ማሕላ ትምሕል፣ እዚ ቃላዊ ሽርኪ እዩ ማለት እዩ። ወይ ድማ ንዘይረቢ ትልምን ወይ ናብ ዘይረቢ ትሓርድ፣ ነስኣሉላህ ሰላመተ ወልዓፍያ። እዚ ኩሉ እዚ ግዳማዊ እዩ፣ ፍሉጥ እዩ ማለት እዩ። ላኪን ሽርኩል ኸፊ፣ እታ ሽርክ ኸፊ ትበሃል ሕብእቲ ከምዛ ርያ፣ ላኪን ኣብ ቀልቢ እያ ደላ ማለት እዩ። ኣብ ንያ፣ ንምንታይ ኢልካ ሰሪሕካዮ፣ ንምንታይ ኢልካ ተሰዲቕካ፣ ክርእዩልካ ክሕጎሱልካ ኢልካ ዲኻ? እዚ ኩሉ እዚ ምስኣ ዝተተሓዘት እያ ማለት እዩ። ወሊዛሊክ እታ ርያ ትበሃል ከማን ሓደ ካብቲ መግለጺ ናይቶም ሙናፊቂን እያ። ወሊሃዛ ረቡና ዓዘ ወጀል እንታይ ኢሉ? ኢነ ልሙናፊቂነ ዩኻዲዑነ ላህ ኢሉ። ሹፍ፣ ንነፍሶም ኣታሊሎም ስኒ ንረቢ እውን ነታልል ኣለና እኮ እዮም ድብሉ ዘለዉ። ወሁወ ኻዲዑሁም፣ ነፍሶም እዮም ደኣ ደታልሉ ዘለዉ እምበሪ ንመን ከታልሉ? ንረቢ ስብሓን ወተዓላ። ኣላሁ ስብሓን ወተዓላ ዓሊሙ ልቀይብ። ወኢዛ ቃሙ ኢለ ሰላቲ ቃሙ ኩሳላ ኢሉ። ናብ ሰላት ክትስኡ ከለዉ ህኩያት እዮም ድኾኑ። ዩራኡነ ናስ፣ ርኢኻ ኣለኻ ሕጂ ኣብ ርያ ጥራሕ እዮም ደለዉ ማለት እዮም። ወላ የዝኩሩነ ኣላሃ ኢላ ቀሊላ። ውሑድ እቲ ናታቶም ምዝካር ማለት እዩ። እዘን ፈወይሉ ሊልሙሰሊን ኣለዚነ ሁም ዓን ሰላትሂም ሳሁን الذين هم يراءون ኢሉ ረቡና ዐዘ ወጀል። ረኣዩለይ እዚኣ፣ ስምዑለይ እዚኣ፣ እታ ኸጠር ድኾነት እያ ማለት እዩ። ኢዘን ኣብዚ ሓዲስ እዚ እንታይ እዩ ዘረድኣና ማለት እዩ? فيه الخوف من الشرك፣ ሰብ ስኒ ካብ ሽርክ ክፈርሕ ከም ደለዎ ማለት እዩ። لأن النبي صلى الله عليه وسلم خافه على سادات المهاجرين፣ ሰሓባ ኣለዉ፣ ሙሃጅሪን፣ ኣልኣንሳር ኣለዉ። ኣነ ድፈርሓልኩም እኮ ካብዛ ሽርክ ኣስቐር እያ ክብልዎም ከለዉ፣ ኢዘን ንሕና ድማ من باب أولى ክንፈርሕ ከም ደለና ማለት እዩ። ኢዘን እዚ ሓዲስ እዚ እንታይ የረድእ? ኣወለን ኢሉካ ኣልኸውፍ፣ ፍራሕ። ካብ ሽርክ ኩላ ግዜ ኣማን እየ ደለኹ፣ ደሓን እየ ደለኹ ክትብል፣ ክትፈርሕ ኣለካ ማለት እዩ። ثانيا ርያእ ማለት እዩ። ረኣዩለይ ምባል ድማ፣ እዚ ድማ ሓደ ካብቲ ጠንቂ ዝኾነ ናይ ስራሕ ናይ ደቂ ሰብ ደባላሹ እዩ ማለት እዩ። እዚ ሽርኩል ኸፊ ድማ ኣብ ልቢ ስለ ዘሎ፣ ኣብ ልብኻ ድማ ክትቆጻጸር ክትጥንቀቕ ኣለካ ማለት እዩ። እዚ እምበኣር እቲ ኾፍ ካብቲ ሽርክ ስኒ ክህልው ኣለዎ ዝበልናዮ ማለት እዩ። حديث ابن مسعود رضي الله عنه أن رسول الله صلى الله عليه وسلم قال: من مات وهو يدعو من دون الله ኢሎም፣ ندا دخل النار። እዚኣ ኣብ ሪዋየት ኣልቡኻሪ ኣላ ማለት እዩ። ኣብ ሪዋየት ሙስሊም ድማ ሓዲስ ኣላ፣ من لقي الله لا يشرك به شيئا دخل الجنة። ምስ ረቢ ዝተራኸበ ሽርክ ከይገበረ ጀና ኣተወ። ومن لقيه يشرك به شيئا دخل النار። ሽርክ ገይሩ ድማ ምስ ረቢ ዝተራኸበ ድማ ሓው ጀሃነም ኣተወ። እዚ ሕጂ እንታይ የረድእ እንተ ደኣ ኢልካ፣ نسأل الله السلامة والعافية፣ ሰብ ክፈርሕ ከም ዘለዎ ካብ ሽርኪ። ሸይኣ ትብል እኮኒ እዚኣ ዝያዳ ኣብ ቋንቋ ናይ ዓረብ፣ ያዕኒ ረቂቕ ዝኾነ ማዕና ኣለዋ ማለት እዩ። ደቂቕ ዝኾነ ማዕና። ሸይኣ ማለት እኮኒ ወላ ንእሽተይ ትኹን ማለት እዩ። ወላ ትንኣስ ካብ ሽርኪ ንእሽተይን ዓባይን እዘን ንዘይ ረቢ ኢልካ ኩሉ ትሰርሖ እንተ ደኣ ኮይንካ፣ ዓመል እዚኣ ደኣ ደሓን እያ ድበሃል የለን። ርያእ ተኾይና ርያኣ፣ ሽርክ ተኾይና ሽርክ እያ። ካብ ኩሉ ኢኻ ክትፈርሕ ዘለካ ማለት እዩ። ولذلك ወዲ ሰብ ኩላ ግዜ ኣበየናይ እዩ ድመውት፣ ኣበየናይ ሑስን ኻቲማ እዩ ድመውት ኣይትፈልጥን ኢኻ። ولذلك تسأل الله حسن الختام ማለት እዩ። ያ ረብ حسن الختام ሃበና ኢልካ ምልማን ኣሎ ማለት እዩ። እዚ أولا فضيلة التوحيد፣ እዚ ተውሒድ እዚ ንዛረበሉ ዘለና ብልጭኡ ዓብዪ ምዃኑ ማለት እዩ። وأن من مات عليه دخل الجنة። ኣብዛ ተውሒድ፣ ኣብዛ لا إله إلا الله ምስ በለ፣ ናብ ካሊእ ከየማዕደወ፣ ናብዚኦም ፉላን እንድዩ፣ እገለ እንድዩ፣ ገለ ከይበልካ፣ ንኹሉ ነጺግካ፣ ንረቢ ጥራሕ ዒባዳ ትገብር። ክትልምን ደሊኻ ንረቢ ለምን። ሽፋእ ደሊኻ ካብ ረቢ ሽፋእ ሕተት። ክትሓርድ ዲኻ ሊላህ ኢልካ ጥራሕ፣ ናይ ረብኻ ጥራሕ፣ እንዳ ክስቶ ከይደ፣ እንዳ ሸኽ እገለ እየ ድሓርዶ ገለ ከይትብል። ናብ ካሊእ ኣይተማዕዱ፣ ናብ ረቢ ጥራሕ ኩን ኢኻ። ኢዘን እንድሕር ደኣ ከምዚኣ ኮይንካ፣ ጀና ኣለዎ ማለት እዩ። من مات وهو يدعو من دون الله ድማኒ፣ ኣንጻር ናታ ድማኒ፣ ንረቢ ገዲፉ ናብ ካሊእ ዒባዳ እንዳገበረ ድሞተ ድማ፣ نسأل الله السلامة والعافية፣ دخل الجنة ይብል ማለት እዩ። እዚ ሓዲስ እዚ ሓዲስ እብኒ መስዑድ ወሓዲስ ጃብር፣ እዞም ዓበይቲ ሰሓባ ካብ ረሱል ዘመሓላልፉልና ዘለዉ ሓዲስ እንታይ እዩ እንተ ደኣ ተባሂሉ፣ እቲ ሽርኪ ክንፈርሖ ከም ደለና፣ ከምኡ ድማ ናብቲ ተውሒድ ከነድህብ ከም ደለና ማለት እዩ። ክቡራት ኣሕዋት፣ እቲ ብልጫ ናይ ተውሒድ ፈሊጥና፣ ማሻኣላህ። ተውሒድ ድሓዘ ሰብ ስኒ፣ ካሰተን ሙሉእ ናይ ተውሒድ እንተ ደኣ ኣለዎ ኮይኑ፣ ከምቲ ረሱል ዓለይሂ ሰላቱ ወሰላም ዝበልዎ፣ يدخلون الجنة بغير حساب ولا عذاب ኣለዉ። ላ ሕሳብ የብሎም፣ ወላ ዓዛብ የብሎም፣ ትኺሎም ንጀና ዝኣትዉ ኣለዉ ኢሎም። እዚ ፈዲላ ናይ ተውሒድ እዩ። ከምኡ ድማኒ ሽርክ ዝገበረ ድማ፣ نسأل الله السلامة፣ ናብ ሓዊ ጀሃነም እዩ ኢሎም። እዚ እንተ ደኣ ተረዲእካ፣ ሕጂ ተውሒድካ ሒዝካ ካብ ሽርክ ድማኒ ክትጥንቀቕ ኣለካ ዝብል ብዙሕ ግዜ ተዛሪብናሉ ነርና ማለት እዩ። እምበኣር እንድሕሪ እዚ ገይረኸኒ ተውሒደይ ሒዘ፣ ማሻኣላህ፣ ካብ ሽርክ ድማኒ ርሒቐ፣ እንታይ ይተርፈኒ ተልካ ድማኒ፣ ድተርፈካ ድማኒ الدعوة إلى شهادة أن لا إله إلا الله። ናብዛ ላኢላሃ ኢለላህ ድማ ንቤተሰብካ ድዩ፣ ንደቅኻ ድዩ፣ ንኹሉ ድማኒ ናብኣ ክትዕድም ኣለካ ማለት እዩ። الدعوة إلى التوحيد። لأنه ربنا عز وجل እዛ ኡመት እዚኣ፣ ኡመት ሙሐመድ፣ ብሉጻት ገይርዎም እዩ። እንታይ እቲ መብለጺኦም እንተ ደኣ ኢልካ፣ يأمرون بالمعروف وينهون عن المنكر። ሰናይ ርኢኻ ንሰናይ፣ ናብ ሰናይ ትእዝዝ፣ ንሰናይ እውን ተተባብዕ። ሙንከር ሕማቕ ተሪኢኻ፣ ሽርኪ ተሪኢኻ፣ ቢድዓ ተሪኢኻ ድማ ግደፉ ኢልካ ድማ ትኽልክል ማለት እዩ። كنتم خير أمة أخرجت للناس تأمرون بالمعروف وتنهون عن المنكر ኢሉ ረቡና ዐዘ ወጀል። ولذلك እንተ ደኣ እቲ ሓቂ ፈሊጥካ ድማስ ሓቂ ፈሊጠ ኣልሓምዱሊላህ ኢልካ ብኡ ይኮንካን ትውድእ። ላ፣ ሕጂ ድተርፈካ ጉዳይ ኣሎ። እንታይ እዩ ዝተርፈካ? ዳዕዋ ኢለላህ፣ ጻውዒት ናብ ረቢ ስብሓነሁ ወተዓላ ማለት እዩ። ወሊሃዛ እንታይ ይብሉ? ሓደ ካብቲ ዋጅብ ዝኾነ ናይዛ ኡማ እዚኣ፣ ሓንቲ ዕልሚ እንተ ደኣ ፈሊጥካ ሒዝካያ ሱቕ ክትብል የብልካን። ሓንቲ ዕልሚ ፈሊጡ ደየብጽሓ እንተ ደኣ ኮይኑ የውመል ቅያማ ብልጓም ናይ ሓዊ ጀሃነም ይቕጻዕ ኢሎም። ሊኣኑ ሓቂ ፈሊጥካ ከተብጽሓ ነይሩካ ማለት እዩ። ኢዘን ኣዳዕዋ፣ ዳዕዋ ኢላ ሸሃደቲ ኣን ላ ኢላሃ ኢለላህ፣ ኣይ ዳዕዋ ወኣነ ልሙስሊም ኣለዚ መነ ላሁ ዓለይሂ ብማዕሪፈት ተውሒድ ወማዕሪፈት ሽርክ ላ የሳዕሁ ኣን የስኩት። እንተ ደኣ ተውሒድ ፈሊጥካ፣ እንተ ደኣ ሽርክ ፈሊጥካ፣ ሕጂ ሱቕ ክትብል የብልካን ማለት እዩ። ዳዕዋ ክትገብር ኣለካ። ሊኣኑ መንገዲ ናይ ረሱል ዓለይሂ ሰላቱ ወሰላም ዳዕዋ ምግባር እዩ። ወሊሃዛ ነቢ ኣላሁ ስብሓነሁ ወተዓላ ንረሱል ዓለይሂ ሰላቱ ወሰላም ከምዚ ክብሉ ኣዚዝዎም። እንታይ ክብሉ? ቁል ሃዚሂ ሰቢሊ፣ ያ ሙሓመድ በሎም ኢኻ፣ እዚኣ እያ እታ መንገዲ ናተይ። እንታይ እያ መንገደይ? ኣድዑ ኢለላሂ ዓላ በሲራ። ኣነ ናተይ ስራሕ ናብ መንገዲ ረቢ ዳዕዋ ምግባር እዩ። እዚ ኣብ ሱረት ዩኑስ መበል 108 ኣያ ዘለኣ። ቁል ያ ሙሓመድ በል ኢኻ፣ ሕጂ እዕላን ግበር፣ ኣውጅ ኢኻ፣ መንገድኻ ንገሮም። መንገዲ ናተይ እምበኣረይ በሎም ኢኻ። ቁል ሃዚሂ ሰቢሊ ኣድዑ ኢለላህ፣ ናብ ረቢ ድጽውዕ እየ ኣነ። ዓላ በሲራ፣ ብፍልጠት ድማኒ። ኣና ወመን ይተበዓኒ፣ ኣነ ናብ ረቢ እየ ድዕድም፣ ናብ ረቢ እየ ድጽውዕ፣ ናተይ ተኸተልቲ ድማ ናብ ረቢ እዮም ድጽውዑ። ወሱብሓነላህ ወማ ኣና ሚነል ሙሽሪኪን። ኣላህ ስብሓነሁ ወተዓላ ስብሓነሁ ንጹህ ዝኾነ ጉድለት ዘይብሉ፣ ወማ ኣና ሚነል ሙሽሪኪን፣ ኣነ እውን ካብቶም ሽርክ ዝገብር ኣይኮንኩን። ኢዘን እዚ ጻውዒት እዩ፣ ሓበሬታ እዩ፣ መንገዲ ናይ ረሱል ኢና ንፈልጥ ዘለና ማለት እዩ። መንገዲ ናይ ረሱል እምበኣሪ ሃዚሂ ሰቢሊ ድበልዋ ጠሪቂ ማለት እዩ። መንገደይ ስኒ እዚኣ እያ፣ ኣድዑ ኢለላህ፣ ያዕኒ ኢለ ተውሒድ ማለት እዩ። ወኢፍራድሁ ቢልዒባዳ፣ ረቢ ሓደ እዩ፣ ንረቢ ጥራሕ እዩ ዒባዳ ዝግበር። እዚኣ ትብል ቃል ዳዕዋ ናይ ረሱል እያ። ወተርከ ዒባደቱ ማ ሲዋ፣ ንኻሊእ ንማንም ያዕኒ ዒባዳ ከይትገብሩ፣ ንማንም ካብቲ ንረቢ ዝግባእ ናብ ካሊእ ከይተውዕልዎ። ከምኡ ድማኒ እዚኣን እቲ ከዛሊክ በቅየት ሸራኢዕ ኣዲን፣ ካሊእ ድማ ስገዱ፣ ጽሙ፣ መንገዲ ረቢ ሓዙ ትብል፣ እዚኣ እታ መንገዲ ናይ ረሱል፣ ኣድዑ ኢለላህ። ስራሕ ናተይ ስኒ እዚ እዩ ኢልካ ንገሮም ኢኻ። ዳዕዋ ኢለ ተውባ፣ ዳዕዋ ትገብር ናብ ኣዳእ ልዋጅባት፣ እቲ ረቢ ፈርዲ ዝገበሮ ክፍጽሙ፣ እቲ ረቢ ሓራም ዝገበሮ ክኽልከሉ። እዚ ኩሉ እዚ ናተይ ስራሕ እዩ በሎም ኢኻ። ኣድዑ ኢለላህ። ዳሕራይ እዚኣ ኣድዑ ኢለላህ ዓባይ ነገር ድሓዘት እያ። ላ ኣድዑ ኢላ ነፍሲ፣ ኣነ ተፈላጥነት ክረክብ ዝደሊ ኣይኮንኩን፣ ኣነ ክስምዓለይ ዝደሊ ኣይኮንኩን። እንታይ ዳኒ ኢለላህ እየ ኣነ። እታ ጻውዒተይ ንዑመይ ስገዱ፣ ንዑመይ ተውሒድ ሓዙ፣ እዛ ሽርክ እዚኣ ግደፍዋ ክብል እንከለኹ፣ ኣነ ዝና ከትርፍ ወይ ድማ ጻውዒ ወይ ድማ ክፍለጥ ስለ ዝደለኹ ኣይኮንኩን። እዚ እንታይ እዩ ኢልካ ኣወጂኻ፣ ኣድዑ ኢለላህ፣ ናብ ረቢ እየ ኣነ። ሰባት ይንኣዱኒ፣ ሰባት ኣይንኣዱኒ፣ ድኾነ ይኹን ናይ ሰብ ጥቕሚ ድደሊ ኣይኮንኩን። እንታይ ደኣኒ ኣነ ናብ ረቢ ድጽውዕ እየ። እዚኣ ኣድዑ ኢለላህ እዚኣ ዓባይ ነገር እያ ማለት እዩ። ኣልመቕሰድ ናትካ እቲ ዳዕዋ ክትገብር ከለኻ እቲ ናትካ ድሌትካ እንታይ እዩ? ሂዳየቱ ናስ፣ ሰባት ናብ ቅኑዕ ክኣትዉ፣ ወነፍዑ ናስ፣ ሰባት ክጥቀሙ በስ። ካሊእ ናይ ነፍስኻ ጥቕሚ የብልካን ማለት እዩ። ኣድዑ ኢለላህ። ከምኡውን ካብ ቢድዓታት፣ ቢድዓ ዝኾነ ክገድፉ፣ ሙኻለፋ ረሱል ዝኸልከልዎ ክኽልከሉ፣ እዚ እንታይ እዩ ድሌትካ ደሎ ማለት እዩ? ኣድዑ ኢለላህ፣ ናብ ረቢ ጥራሕ እዩ። ናተይ ጉዳየይ እንታይ እዩ? ሰባት ክጥቀሙ፣ ሰባት ክፈልጡ ደኣ እምበሪ ካሊእ ዕላማ ድሓዘ ኣይኮነን። ከምኡ ድማ ዓላ በሲራ፣ እታ ዳዕዋ ዝገብራ እውን ብኣፍልጦ፣ እቲ ሓላል ረቢ ዝበላ ሓላል ክትፈልጥ ኣለካ እምበር፣ ብደይ ፍልጠት ከኣ ተኾይኑ ነቲ ረቢ ሓላል ድበሎ ሓራም ክትብል ኢኻ፣ ነቲ ሓራም እውን ሓላል። እዚ እውን ጥንቃቐ ደድልዮ እዩ። ኣድዑ ኢለላሂ ዓላ በሲራ፣ ብኣፍልጦ ናተይ ዳዕዋ እዚ እቲ መንገደይ ኢልካ ሓብሮም ይብል ማለት እዩ። እዚ ጉዳይ እዚ ዳዕዋ ናብ ተውሒድ እውን ኣገዳሲ ምዃኑ፣ እንሻኣላህ ኣብቲ ንመጽእ እውን ብዝያዳ ክንርኢ ኢና ማለት እዩ። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح. وصلى الله وسلم على نبينا محمد.